ኤሪትርያን ጋብላ ቲቪ። ሽመንዲ ሽመንዲ ኣንታ ዓይኒ ዓዲ፣ ሽመንዲ ሽመንዲ ኣንታ ግርማ ዓዲ፣ ኣብ ምድሓን ናይ ህይወት ከመይ ድዩ ነይሩ ወፍሪ ናይ በረኻ እንታይ ተፈጢሩ? ሕተቱለይ ኢልካና ሓቲትናስ ከም ዘይሃበና ትፈልጥ እንዲኻ። እምበር ከተዋሂባ እንድያ። ናይ ምሃብን ዘይምሃብን መግደፍዮ ካብ ጓል ሃቡና ምባል ሓዲግናስ እንታይ ኢና ክንብል? ኣቦ፣ እቲ ንስኻ ክትገብሮ ዝግባኣካ ጌርካ ኢኻ። ኣነ ክገብሮ ዝግባኣኒ ስለ ዘሎ ቁሩብ ዕድል ሃበኒ። እቲ ወድኻ እንታይ ክገብር እዩ? ደድሕሪ ጓል ኢሉ ሎኽ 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 ዝብል ዘሎ ነዛ ምርኣዩ ጸሊኤዮ ዘሎ። ኣድሓኖም፣ ከልቢ እኮ ደድሕሪ ዋንኡ ወይ እውን ዝወሃብ ሂቡ ንዘስለሎ እዩ ደድሕሪኡ ዝኸይድ። ዶ? ወ። ኣቲ ማመት ጓለይ፣ እንታይ ኢና እሞ ክንገብር? ኣቦኺ እኮ እዮም ገዲዶምና። እሞ ኣነ ነዚ ትብልዎ ዘለኹም ሰብ ኣይደልዮን እየ። ግድን ንሱ ተኢልኩም ከኣ ደሓን። ናበይ ደኣልኪ? ክመጽእ እየ። ኣነ ከም ወላዲ ይምዕደካ እምበር ከም ህፃን ኣብ ገዛ ዓፂካ ክውዕል ኣይኮንኩን። ኣነፂረ ክነግረካ ዘለኒ ግን ጓል ኣድሓኖም ብወግዒ ሓቲተ ተኸሊኣትኒ ዳስ ሰኺረ ንዳተይ ተስጊረያ ዘበት ኣኸለ። ኪድ ካብኡ ትሕለፍ። ጋጤ ጋር በጊዕ ኣይትበልኒ። ንስኺ እኮ ክንደ ገሌና ኣደ እኮ ሪኤን ኣለኹ። ሕሙማት ድኑሳት ደመርዕዋ ኣዴታት እኮ ኣለኹ። ኣነ ክንደ ኢለኩም እየ። ሰሪሐ ደኣቱ ሓሪሰ ደኣቱ ጓሳ ጥራይ ኣምፅለይ እኮ ኢለኩም። ሕራይ ዝወደይ፣ ናብ ልብኻ ተመለስ። ከይደ ኣለኹ። ኣደ። ኣነ ኸኣ ዘይተመረጽኩ ኢለ ክሓርቕ ከለኹ እኮ ነዛ ገዛና ሽም ክትረክብ ኢለ እየ እምበር ነዛ ዓሾኽ ዝኾነት ዓዲ እዚኣ ኣመሓዲረ እንታይ ዝረኽቦ ነገር ኣለኒ? ኣያ። እንታይ ኣያ ኣያ ኢላ ኣይትበለኒ፣ ይሰምዓካ ኣለኹ ተዛረብ። ሽመት እኮ ብድልየት ዘይኮነ ብዓቕሚ እዩ ዝብጻሕ። ኣብቲ ምርጫኻ ዓቕሚ ስለ ዘይበልካ ኣይተመረጽካን። ዘየለ ዘረባ ደኣ እሞ፣ እዚ ዝኣክል ዘረባስ ከመይ ኢለ ክዛረበካ? እንታይ ፈሊጠ? ወ፣ ዝሕሜተ እኮ ነዊሕ ገይሩ፣ ነዊሕ ነዊሕ ሱር ሰዲዱ እኳ እዩ። ኣብዚ ሳልስቲ ዝኸውን ግን፣ ብዓይነይ፣ ኣብታ በዓቲ፣ ኣብዛ መንጎ ሰለፋ፣ እዛ መንጎ መንጎ እዚ መንጎ ሰለፋ፣ ኣብኣ በጥ ኢሉ፣ ጥዒምዎ ግዲ ኮይኑ ዓይኒ ዓይና እንዳረኣየ፣ ንሳ ኸኣ ትምሽጠሉ ድያ ነይራ ጨጉሩ፣ ወላስ ትቆንሎ ድያ ነይራ፣ ወላስ ኣብኡ ከላ ከምዚ ገይራ ህስስ ዝስስ ተብሎ ድያ ነይራ እዚ? ብዓይነ ፊት ፊት ርእዮ እብለካ። ዋይ ተካል ስማዕ! ተካል ስማዕ ዘለዋ ኸ? ወረ እቲ ምሻሎ እቲ ተኽለ ጋግረፍ! ዋ፣ ኣነስ እንድዒ ኸኣ እምበር፣ እቲ ተኸላ ዓይናሲ ኣንታ ኣኽለካ ኢለካ እኮ። ዝደፈራ ኮይኑ ተሰሚዕኒ እየ ዝብል ዘለኹ። ኣይፈተኽዎን እቲ ተኸላ ዓይናሲ። ደሓን፣ ደሓን፣ ደሓን። የቐንየለይ ዝዓርከይ። እወ። ደሓን ከኣ እታ ዝሒልካ እንዲኻ። ኣንታ ስቕ እንዶ በል። እንታይ እሞ ክብል እየ? ዋ፣ ኣነሲ ተጠንቀቐሉ ክብለካ ኢለ ብኻልኣይ። ኣታ ወዲ! ኦይ፣ ከይደ በል ከይደ። ዋይ። ዋይ ሕድሩ። ኦይ፣ መልሓሰይ ጨረ። ከመይ ውዒልኩም? ናይ ላሕኑ። ደሓን ዶ ውዒልኩም? ደሓን ዶ ውዒልካ ዕንቋይ? ዕንቋይ ወደይ። ዘውዲ። ኣቲ ልኢኻትኒ ትብል እሞ ካብቲ ምድሪ ቤት ኣይ። ተኻፈል። ደሓን ዶ ከይበለኻኒ ኢኸ? ሕራይ በል ደለኻዮ። ደለኻዮ ዝወደይ። ደለኻዮ። ደሓን ዶ ውዒልኩም? ኣይ ላሕኑ፣ ከመይ ውዒልኩም? ደሓን ዶ ውዒልካ? ከመይ ውዒልካ? ደሓን ዶ ውዒልካ? እንታይ ዳኣ ኣይጠዓኻን ዲኻ ደኣ? ኣቦኻ ዘንጥረይ ኮፍረን ቀንዲ። ኣይ፣ ጥዕናሲ ኣኺሉ ተሪፍኒ እዩ። እንተኾነ ግዳ ኣብዚ እንዳ ኣባሓጎይ ከጽርዮ ቀንየ። ነቲ ገዛ? እወ። ይሄ ንመምስኡ ትብሉ ዘሊኹም ደኣ? ኣነ ባዕለይ። ባዕልኻ ክትኣቱ ኣብቲ ገዛ? እወ፣ ባዕለይ ኣብኡ ክኣቱ ደልየ። ዶ? እወ። እዋ፣ ንሕና ከይፈለጥና ደኣ ብጭሉቕ ተመርዒኻ ኾንካ? እ? ኣይደሓኖ። እንታይ ሰኣን ከሎ እንዳ ኣነ ብጭሉቕ ድምርዖ? ስኢንካ እኮ ይወፀኒ። እንታይ ደኣ? የግዳሲ ሰብ ኣኪብካ ዳስ ሰሪሕኻ ትምርዖ ይረኣና። ዋይ፣ ኣቱም ወደይ መዓረይ፣ እንታይ ዝበለ ንእሰት እዩ ደቀይ? እንድሕር ጥዑም ክትዛረቡ ዘይትኽእሉ ኮንኩምስ ኣፍኩም ሒዝኩም ስቕ ዘይትብሉ? ኣንቲ ስቕ ዘይትብሊ። ዋይ። ንሳ እንታይ ትኽእል ኣላ፣ ዓዲ ምሉእ ፎእ ኢልዎ ኣሎ። ከይደ ደኣ ከይደ፣ ሕማቅ ከዛርበና እዩ። ኣነ ድሓኖም ኣነ። ደሓ ዝበልካ ኣታ። እቲ ምስ ኣቦኻ ኾንካ ብድሕሪኣ ኣብ ጎልጎል ትብሎሲ ኣብዚ ገዛ መጺኻ ኢኻ ክትደግሞ? ዋ። መልሓስካ ኣክብ። ስዲ፣ ክድ፣ ክተስሕተኒ እኒኻ ዘለኻ፣ ኪድ እየ ዝብለካ ኣለኹ። መልሓስካ ኣክብ ከይትድፈር። ኣንታ ኪድ እብለካ ኣለኹ። ኣንታ ዕውቃይ። ክትናገር ኢልካ ዲኻ መጺኻ? ማመ፣ ባዕሉ ይናገር እንደሎ። ኪድ ዝወደይ ደሓን ንስኻ ትሓይሽ፣ ኪድ ጥራይ። ዋይ፣ እንታይ ኢና ንገብሮ ደቀይ? እንታይ እዩ ዝግበሮ? ኣንታ ኣፍሊጥካ ጠምተኒ፣ ጽቡቕ ጌርካ ጠምተኒ። ኣንታ ዕንቋይ ንዓ እንዶ ስቕ ኢልካ ገዛ ኺድ። ንዓኻ ስቕ ኢልካ። ደሓን። እንታይ ደሓን ደሓን? ኣብ ገዛይ መጺኡ ደፊርኒ ኢልካ ዲኻ ተዕንግር ዘለኻ? ደሓን። ግዜን ቦታን ኣለና። ኪድ ጥራይ። ኪድ፣ ኪድ። ኣንቱም ስቕ እንዶ በሉ። ቶስታስ። ዋይ። ከልቢ ውሻጠ። እንታይ ኢና ንገብሮ እዚ መልሓስ እዚ ጓለይ? እንዳ ሰመረ ዳ ካብ ምፍቃር ሓሊፍኩም እንታይ ትገብሩ? ፈልጠኩም ዶ ኣይኮንኩን? ተኳናት፣ ተኳናት እዩ፣ ተኳናት። ኣቱም ስቕ እባ በሉ። ስቕ በሊ። ዋይ። ስቕ በሊ። መንፈስ ቅዱስ። ናብራይ ባዕለይ ኣለኹ። ዋይ። ናባይ ግደፍ እዩ። ዋይ። ሓደርካ ጎበዝ። ሓደርካ ኣባጣ። ሓደርካ። ክረኽበካ ደልየ ነይረ። ንመን ንዓይ? ንዓኻ እምበር ንመን ደኣ? ረኺብካኒ ኣለኻ ቀጽል። ሕራይ ግርም። ንምዝርራብ መታን ክጥዕመና ሰብኣይ ማመት እዩ። ሕጹይ ማመት ዶ ወላስ ሰብኣይ ማመት? ኩሉ ሓደ። እንታይ መለስ ኣለዎ? ኣለዎ እምበሪ። ሰብኣይ ማመት ክትብል እንከለኻ እኮ ብሕግን ወግዕን እንዳባ ኪዳን ኣሲርካ ክትወስዳ ከለኻ እዩ። ሕግን ወግዕን እንዳባ ጢዕኻ ትፈልጥ ለባም ሰብ ኢኻ ትመስል። ጽቡቕ ኣለኻ። ብሕግን ወግዕን ስነ ስርዓትን እንዳባ ተቐይደ ዝኸይድ ሰብ እየ። ሽመንደ እንዶ ኣይኮንካን? ልክዕ ኣለኻ ሽመንደ። ግርም፣ ናብ ዘምጻኒ ክኣቱ። ደንጒኻ እኳ። ማመት ሕጽይተይ ምዃና ትፈልጥ ኢኻ። እፈልጥ እወ። እሞ ሕግን ወግዕን እንዳባ ትፈልጥ ሰብ ተኾይንካ ደኣ ከመይ ቢልካ ኢኻ ምስ ሰይቲ ሰብኣይ ትብዕልግ ዘለኻ? ስራሕና መታን ክንሰርሕ ሓጺር መልሲ ክህበካ እየ። ግርም። ማመት ንዓኻ ኣቦኻ ዘምጸልካ ሕጽይቲ እያ። ንዓይ ግን ካብ ህጻንነታ ኮስኪሰ ዘዕበኽዋ፣ ወሃብን ከላእን ዘይደልየላ፣ ንዓይ ኢላ ዝተፈጥረት ሰብ እያ። ስለዚ ነዚ ፈሊጥካ ተዘይደኸምካ ሕሸካ። ናይ መወዳእታ መልስኻ ድዩ? ብልክዕ። ሕራይ፣ እቲ ዝመጽእ ሓቢርና ክንርእዮ ኢና። ክጽበየካ እየ። ሕስኽትታ ዶ? ሓምሸይቲ ሕስኽቲ እያ። ኣይ። ራብዐይትና ዘይኮነትን። ራብዐይቲ ኣይኮነትን። ክሰትያ እንተኢልክ ግን ሰኽትቲ እያ። ኣነ ንደንበ ክኸይድ እየ። ሓደ ክልተ ረቢዕ ዝኾን ሓርጭ ኣዳልውለይ። ንድራር ዝኾን ቅጫ እንተለካ ኸዓ ምስኡ። እወ። ደንበ ደኣ እንታይ ክትገብሩ ትከዱ? ጓሳ ዶ ስንቂ ወዲኤ ኢልኩም እዩ? ስንቂ ወዲኤ ኢሉሲ ኣይበለንን። ግና ኣቦይ ሓሚሙ ኣሎ እሞ ዓዲ ከይደ ርእየዮ ክመጽእ እየ ኢሉ ሰብ ልኢኽለይ። እዘን ጥራይ ቀዲስካ ርክበን ኢሉኒ። እዋይ። ኣንቱም ወደይ መዓረይ ዝውራይ ደኣ እንታይ እዩ ትግበሮ? ኣይ ድሕሪ ጽባሕ እንዲ ክሕንከ። ኣብዛ ገዛ ዕንጨይቲ ትበሃል የላ። እሞ እንታይ ግበር ትብልኒ ኣለኻ ሕጂ ንዓይ? ነታ ጓልኪ ንግሆ ስደድያ ናብቲ ደንበ፣ ኣነ ኸኣ ዕንጨት ጽዒነ ክሰዳ። ኦ፣ ንሳ ደኣ መን ክወርደላ? ክትምለሱ ከለኹም ደኣ በተን ክልተ ኣእዱግ ጌርኩም ዕንጨይቲ ተማልኡልና እሞ፣ ነቲ ሕንኩሮ ድማ እንተ ብኽቦ ድዩ፣ እንተ በቲ መደላድል ፈሊጥና ድዩስ ክንሕንኩሮ ኢና እምበር። መደላድል ንስካ በብሓደ ምሒጥክን ምሒጥክን ወዲእክንኦ ኢኽን። ጨኒቕና እምበር ፈቲና ዶ ኾይንና? ኣንቲ ዕባ ግደፍ። ግደፍ እባ ከም ሰብኩም። እንታይ ማለትኩም እዩ? እንታይ ማለትኩም እዩ? ካብ ገዛ ተረይዕኺ ቡን ክትሰቲ ትውዕሊ። ከምዘን ዝገብርኦ ዘለዋ ኣብዚ ቃላት ውፅእ ኢልኪ ቀሸም ወዲ ቀሸም ኣኻኺብኪ ዋይ ዘውዲ፣ እንታይ መፂኒ ደኣ እኔ ብዝባኒ ዕንጨይቲ ደኣ ረኽሎም እዩ። ንዕባ፣ ንዕባ ግደፊ፣ ምስ ሓማርያም ኢለኪ ግደፊ። ኦፍ። በቃ ኣኺልኪ። ስለዚ ገይር ኢለኪ እባ ግደፊ፣ ካብዞም ጎረባብቲ ከተምሃሪ። ንጎ ንጎ ደይኮናን ከይደ ብዝባነን ዕንጨት ተሰኪመን ዝኣትዋ ዘሎ። ኦ፣ ንሰን ደኣ ወይ ውላድ ደይብለን ይኾና፣ ወይ ሰብኣየን ድሞትወን ይኾኑ። በርታይ መፂኒ እየ ዘውዲ ኣይ። ዕንጨይቲ ደኣ ረኽበ። እሞ ድሓን ኣነሲ በቃ ዝሕግዘኒ ሰብ የለን ኣብዚ ገዛ። ኦ። ደሓን በሊ። እዘን ዝብለኪ ዘለኹ ጥራይ ሃየ ቀርብለይ። በል ዘረባኻ ሰሚዐዮ ኣለኹ። ሕራይ ከቕርበልኩም። ቀርብለይ በል። ኣትን ሳምራይ፣ ይደነተ። እንታይ ኮይነ ኢልክን ኢኽን ንሓወቦኽን ዘይትነግርኦ? ንሓወቦይ ደኣ እንታይ ክብሎ? እዚ ትሓስብዎ ዘለኹም መርዓ ኣይቀዳውየይን እዩ ትብሎ። ሓወቦይ ደኣ ይፈልጥ እንድዩ። ንባዕሉ እውን ዘይተቐበሎ። ኣቦይ እምበኣር ነዚ ኩሉ ዝገብረልና ዘሎ ሳንዳየ። ኦይ፣ ግደ ሓቂ ንስኽን ሽመንደን እውን ኣይነፋዕኩምን። ኢሂ፣ ንሕና ደኣ እንታይ ዘይገበርና? ሳንዳይ፣ ቃሕ ዝብለክን ቃሕ ትብልኦ እንተ ደኣ ኾንክን፣ ተተሓሒዝኩም ህልም ትብሉ ግዲ። ንሱ ደኣ ኣበይ ክተርፍ ኢልክንኦ? ኣትን ቆልዑ፣ እየ። ንዕነባ ማይ ኣምጽኣ፣ እዛ መሬት ትመስላ። ሕራይ ኣደይ ዘውዲ። እዛ ኸያ ቆልዓ መጸለሊተየይ፣ ደንየን ክሕለፊ ከም ጸላኢተየይ፣ ጸላኢተየይ። ዳመኛ ዕንቋይ። ከመይ ሓዲርካ? ዋይ፣ ኣታ፣ ካብቲ ነግራም ኣድሓኖም ሓውኻ ኣባይ ተሓሒዝና። እንታይ ኣምጸና ጸርፊ? ዘይጸረፍኩኻ? እንታይ ዲኻ ትብል ዘለኻ? ዋ። ኣንታ ኣነሲ፣ ኣብቲ እንዳ ዓለቦኡ ብርኩ ወጺኡ ኣሎ ኢሎምኒ እየ፣ ብኸምኡ እየ ጉዳመኛ ኢለካ። እሞ እንዳ ዓለቦይ ብርከይ ተወጻኸሲ ጉዳመኛ ደብል? እሞ ምስ ስድራይ ዲኻ ኣርግ ደሊኻኒ? ኣንታ ወደይ ኣነሲ፣ አ? ተመርዒ ብርኩ ድወጽእ እምበር፣ ከይተመርዓወ ብርኩ ዝወጽእ ርእየ ስለ ዘይፈልጥስ ብኸምኡ ጉዳመኛ ኢለካ። ኦ፣ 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 ንስኻ ነገር እንዲኻ ሓንገርካለይ መጺኻ። ክትቋየቖ ዲኻ መጺኻ ዋላ ብኻልእ ስራሕኻ ኢኻ? ኮሪኻ ዲኻ? እንታይ ከ ዘይኮሪ ኣለኒ? ኣይ፣ ኣታ ደሓን ከምኡ ጌርካ ኣይትኾሪ። ዋይ፣ ስምዓኒ፣ በቲ ገዛኹም እንድየ ጸኒሐ፣ ነቦኻ እኮ ኣይረኸብክዎን። ኣዴኻ ግን ረኺበያስ ምስኡ ተላዘቡ ኢላትኒ። ወይለ፣ ኣታ ከመርዑና ደልዮም ዶ ሕጂሲ? እ? ከመርዑና? ዋ፣ ደንጊዮምና እንድዮም ኣንታ። ደንጊዮምና። ኣታ፣ ንዓስካ ኣብዛ እዝንኻ እያ ተሰቒራ ዘላ። ወይለይ፣ ሰላ ተመርዓኻ ደይኮንካን ዓዲ ኾንካን ኣልካ ጫሕ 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 ኣልካ ትኸይድ ዘለኻ። ሰላ ተመርዓኻ ደይኮንካን ዓባይ ተተኾነት ቀዳማይ ተሰማዒ ዘለኻ። በዓል ንሕና ግን ክንዛረብ እንተሎ ናት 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 ና ኢሎም ኣብ ከሎ ሕምስ ሕምስ ተቢሎም ተትርፉና ዘለዉ። ኣታ ተርክበሉ ኢኻ፣ ተርክበሉ ኢኻ ደሓን። ንሱ እንዲና ንሓስበልካ ዘለና። እሞ ጽቡቕ። ከነመርዕወካ ኢና። ጽቡቕ። ከነመርዕወካ ኢና ደሓን፣ ብዛዕባ ንሱ ኣይትሸገር። ደኒሱ ደኣ እንታይ እንደሎ እሞ? ስማዕ እሞ። እወ። ኣብዛ ዓድና ሲ ዘርዓይ ተሓጸናካ እስከ መን? ወይ፣ እታ ክንደይ ትሓስብ? ኣብ መርዓ ጸኒሕካ ሲ ኣብ ዘርዓይ? ዋይ። ኣንታ፣ ኣታ ንቕድም ስራሕ ኣቐድም፣ ስራሕ ኣቐድም። ሱዳን ኣበይ ከይከደካ? ታሰ ናይ ስራሕ ጠፊና ኢለ ኮይኑ። ብዝኾነ ግን ደሓን ተቐቢለዮ ኣለኹ። እንተኾነ ግን እዚ ሕዛእቲ ዓድና ሓደ ሰብ ኣይክእሎን እዩ፣ ገፊሕ እዩ። ክልተ ዘርዑት ንግበሮ። ደሓን እሱ ዓዲ ባዕላ ኣላቶ እንድያ፣ ናትካ ጥራይ ግበር እስኻ። ናትካ ተቐቢለዮ ኣለኹ። ኣብቲ ባይቶ ንስኻ ቀዳምነት ስለ ዝስማዕ እምበር ባዕሉ እኳ ተረር ተረር መበልኩ። ደሓን ኣብቲ ባይቶ ዓዲ ንራኸብ፣ ኣብኡ ጥራይ ምጻእ። ንዓ በል፣ ንዓ በል፣ ሕፍስፍስ ዝበለት ኣላ ቁርሲ፣ ንዓ ከቑርሰካ እየ፣ ንዓ፣ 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 ኣታ ብሩኽ። ደሓን፣ ንዓ፣ ደሓን። ንዓ፣ ኣታ ዕቋይ፣ ሓድሽ፣ ደሓን ካልእ ግዜ፣ ሓድሽ ብርኪ ውጻእ እንዲኻ፣ ደሓን። ኣታ ንዓ ሕፍስ በለ፣ ደሓን፣ ደሓን፣ ደሓን። ከም ናትካ ናይ ስድራ ኣይኮነን፣ ማይ ጅልሕ ጅልሕ ዝበለ። ኣይ፣ ግደፎ። ኣይ፣ ኣብ መርዓ ጸኒሕካ ሳብ ዘርዓይ። ዋይ፣ እዚኣ ሲዳ። ሽመን ሓወይ። እዚ ቅድሜና ዘሎ ጸገም ሰጊርናስ ብሓደ ዶ ንነብር ንኸውን? ማመት፣ ምሳይ ክትነብሪ ይውሰን። ይውሰን፣ ወሲነ። ፍረ እንዳኣሉ ዝዛረበኒ ዘሎ። ማመት፣ ብተደጋጋሚ ከምዚ ዓይነት ምዝራብኪ ኣብ ልዕለኺ ከም ዝጠራጠር ኢኺ ትገብርኒ ዘለኺ። ሽመን ሓወይ፣ ንስኻ ጥራይ ኣብ ቃልካ ጽኑዕ ኩን እምበር፣ ኣነ ንዓኻ ተጠሊመ መሬት ትጥለመኒ። ኣነ እውን ንዓኺ እንድሕር ተጠሊመ መሬት ትጥለመኒ። ንዓይን ንዓኽን ክፈላልየና ዝኽእል ሓደ ኣምላኽ ጥራይ እዩ። ብሰባት ክንፍተን እምበር ፍጹም ኣይክንሰዓርን ኢና። ሆይ፣ ክኸይድ በል። ዕንጨይቲ ከ ኣሪኺ ዲኺ? እንታይ ከኣሪ ደኣ? ኣብኡ ገዲፈ እምበር መጺአ ኣለኹ። ኣታ ኣሪኺ ዶ? ዎ፣ ኣብዚ እውን ሰብ ከይርእየና እንዳተሰከፍኩ እየ። እቶም ጓሶት በዚ ከይመጹ ከይርእዩና። ከይደ ግዳ ብሩኽ መዓልቲ። ማመ። ሓሳብ ዶ ከብለኪ? ይህ እንታይ ኢልካኒ? ስምዕኒ ማመ፣ ኣነ ንስኽን ብሕግን ወግዕን እናባሕጹያት። ዝኾነ እሞ። መርዓና ተቖጺሩ ድማ ወርሒ ጥሪ ንጽበ ኣለና። እንተኾነ ግን፣ ምስዚ ሽመንዲ ዝብልዎ ሰብ ትገብርዮ ዘለኺ ጽዩፍ ተግባር፣ ካብ ዓድኹም ሓሊፉ ኣብ ዓድና መዛረቢ ኮይኑ። ስለዚ ኣካይዳኺ እንተቐየርኪ ጽቡቕ እዩ። ስምዓኒ ሕብሩ፣ ኣነ ዘይኮንኩ ኣካይዳ ይቅይር፣ ንስኻ ኢኻ ነዚ ስድራይን ስድራኻን ዝገብሮ ዘሎ ምድላው መወዳእቱ ፋሕ ከም ዝብል ኣሚንካ ከምዘይ ናትካ ትርእየኒ ዘለኻ። ዋ። እወ፣ እሱ እዩ እቲ ሓቂ። ነቐበጽካ ንሓይሽ። ሃይለ ኸምዘበን ንበይና እንደያ፣ ንበይና እንደያ፣ ኣብ ዑር ዘሪዕኻስ ንሓዳር እያ። ኣይ፣ ወይ፣ ኣታ ዕቑበይ ኣነ፣ ወይ፣ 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 ንዕንቆይ ኣነ እዚ። ደደይ፣ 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 ደደይ። ከመይ ውዒልካ? መዓልቲ ክድፍእ ትበል። ኣቲ ቁሩብ እዞም ኣብዕርኩም ኣይትሓልዮም ዶ? እ? ኣንታ ዕንቆይ? ንጎ ዝሓበርኩም ሕጂ ትመጺ። ኣንታ ዕንቆይ ሓወይ፣ እንታይ ኮንካ ኢኻ ጸርጸር ትብል ዘለኻ? ሱቕ እንዳ በሊ። እንታይ ኮይነ ጸርጸር ይትብል? ኦ፣ ደይ ስድራ ጌሾም ስለ ዘለዉ እዩ ጸጊምኒ እምበሪ፣ ወላ ተውጻእኽዎም መን ኮፍረለይ እዩ? ባዕልኺ ትፈልጢ። ባዕልኺ ትፈልጢ። እንተ ደሊኺ በዚ ደርብዮም፣ እንተ ደሊኺ በዚ ፋሕ ኣብልዮም። እሱ ንዓኺ ምልከት። ሕጂ ኸኣ ከፈልኪ ጽቡቕ ኣየለን፣ ኣብዚኣ ክሕጎም እዩ። ውይ፣ ኣታ ዕንቆይ ሓወይ፣ ኣይደሞ እንዲ መጀመርታና። ሎም መሓረና እሞ ኣብቲ ካልኣይ ወላ ናይ ክልተ ገይረ። መሓረና? እወ። ሄይ፣ መሓረና። ዋ፣ መጀመርታ ከተዘሪእኺስ መሓረና? ብመሓረና ክንጅምሮ ኢለ ክዘርዓ። ቁሩብ እኮ ይርዳእክን እዩ። ክልተ ግዜ፣ ሰለስተ ግዜ ተተቐውፂ፣ ኣብቲ ራብዓይ መሓረና ክትብሊ ግቡእኺ እዩ። ቁሩብ እኮ ትሓስቢ ዶ? ዕንቆይ ሓወይ፣ ናይ ኣሕዋት ግበራ። ሰዋሊ፣ ሰዋሊ፣ ናይ ኣሕዋት ኣይትበልኒ፣ ለመጭመጭ ኣይትበሊ። ክልተ ግዜ፣ ሰለስተ ግዜ እንተትዝርዒ ነርክሲ፣ ኣብቲ ራብዓይ ምምሓርናኪ። ሕጂ ግን ከፊልኪ ወሰድክየን፣ ጽቡቕ። ኣየለን፣ ወዲኤ ኣለኹ ኣነ። ኣታ ዕንቆይ ሓወይ፣ ሎምስ ገለ ኢኻ ኮይንካ፣ ረቒቕካ ጠባይካ። ንስኹ እንዳ በሊ፣ ናይ ምርቃቕን ናይ ምርቃቕን መን ሓብርኒ ኢለኪ? እ? ደሓር ከኣ ስምዒ እስኪ ኣንቲ ትብለጽ። በዚ ወዲ ከምዚ ናብ ውሓይለ እኳ ናብራ ይገብር ዝሓስብ ዘሎ። ኣስሒቐኪ ዶ? ንዓይ ግን ኩንትራ ኣቢሉኒ ኣሎ ውሽጠይ። ተኾይኑ ኢልካስ ግርም? ክኸውን ይኸውን እዩ። ዋ። ተታሒዘ እየ ኸኣ። ከመይ ውዒልኪ ትብለጽ ጓለይ? ኣብ ሻቕ ኣዲስ ኣበባ ደሓን ዶ ውዒልክን? ናይ ደሓን ዲኺ ደኣ መጽረይ? ኣይ ዕንቆይ እንድዩ፣ እቶም ኣብዑርና ዘሪዕዎም ምሃብ ከኣ ከሊኡኒ። ዋይ። ከይደ በል፣ እኽሊ ሒዘልካ ክመጽእ እየ። ከይዲ ኺዲ፣ ጸጽቡቕ እኽሊ ሒዝኪ ትመጽኢ። ኣየለን፣ ኣብዚኣ ክሕጉም እየ። ኣንታ ርግብ ሓሳዊ። ሱቕ በል፣ ሱቕ በል። እ? ሱቕ በል። ሱቕ በል እንድየ ዝብለካ ዘለኹ። እታ መልሓስካ ጥዕምቲ ከይትወጽእ ዓቢኻ ኢኻ። ስማዕ እስከ። እዞም ኣብዑርሲ ክብክብ ኣቢልካ ኣብዛ ደንበ ውዒልካዮ? እንታይ ደኣ ክዋጡ? ኣብ ሕዛእቲ እንድሕር ተፈንዮም ደኣ ክድርጉሙ እዮም እምበር እንታይ ደኣ ደሊኻ? ንዓ እሞ ውጻለይ፣ ንዓ ውጻለይ፣ እዚ መደልደል ኣሊኻ ውጻለይ። ንዓ ናብቲ ደንበኦም ገጽካ ቅንዓዮ። ኣንተ ቁሩብ እኮ ትሓፍሪ ዲኺ? ዋ። ቅድም ክፈለ ስዑ ክበኪ። ዋይ፣ ካባና ካብ ወለድኻስ ክትክፈል? ይደልወ። ዋይ፣ ደይ ውላድካ ዘይቅበጽ ኮይኑ እምበር፣ እንታይ እሞ ክንገብር? ኣንቲ ብዙሕ ኣይዛረበይ፣ ብዙሕ ኣይዛረቢ። ዓዲ እኮ ዕንቋይ እዩ ደመሓደርና። እሱ ሌላን ጉሌላን የብሉን። እሱ እዩ ዘርዓይ ዝኾነልና ኢሎም እኮ መሪጾምኒ። ዶ? እወ። ኣነ ኸኣ ናይ ስድራ ይብል፣ ናይ እከለ ይብል፣ ንኹሉ ብማዕረ እንዳረኣኹ ኣብዚኣ ዳጒነዮም ኣለኹ። ሕጂ ኸኣ ከም ሰብኪ ተኸፈልኪ ጽቡቕ። በስመ ኣየለን፣ ኣብ ወወልድ ኣብዚኣ ወመንፈስ ክሕጎም እየ። ቅዱስ። ካባና ካብ ወለድኻስ ክትክፈል? ኣታ ከመይ ክደርቕ? ትሱቕ እንዳ በሊ፣ ሱቕ እንዳ በሊ። ኣቲ ሱቕ እንዳ በሊ። ኣደ፣ ካብ ሕጊ ውጻእ ከኣ ክትብልኒ ኣለኺ። ኣነ ኸኣ ካብ ሕጊ ይወጽእን እየ። እንድሕር ሸጊርኩም ከኣኒ፣ እ? ንሕጂ እሞ ክፈልዮም፣ እቲ ካልእ መዓልቲ ደሓን ይጸገሙልኩም። ዋይ፣ ኣምላኽ ኣሎ ወደይ። ካባኻስ ኣይንጽበን ንኸውን? ደሓን ክትጽበዩ ዲኹም ከይትጽበዮምሲ፣ ከርእየና እዩ እቲ ግዜ። ዶ? እወ። ደሓን፣ ደሓን ክንረኣይ ኢና ኣለና ኣብ ሓደ። ኣደ። ንፍሕ በል። ዋ፣ ኣብ ከምኡ እንዳ ተባጺሕና። እወ። በላ ኣነ ኸኣ ናይ ዓመት ነቐዘ እኽሊ እንድየ ኣምጽለይ ክብላዓካ ሓሲበ። ጻዕዳ፣ ጻዕዳ ስገም ናይ ሕጂ እታው። ተዘይኮይኑ ኣብዚኣ ክሕጎም እየ። ካብዚኣ ክትወስድዮ ማለት ዘበት። ኣኸለ። እቶም ነቐ ዝብልዑኻ፣ ኣንታ ርጉም ውላድ፣ ርጉም እየ ርጉም። በል ክትርእየኒ ኢኻ ተረኺብካየን። ኣይ ኣነ ድየ? ደሓን በል፣ ኣነ ኸኣ እዞም ከብቲ እዚኦም ተረኺብክዮም ክትርኢ ኢኺ። ቦም ገይረ ተመሪዐ ኣያነን እየ። እ? ድበልክዎ የብለይ። ድገማ ደኣ። ድበልክዎ የብለይ። ርጉም ተረገም። ሄይ። ጽያዕ። ሄይ፣ ድገማ ደኣ። እንዳሰምዐት። ገና የሕርር ከብለኩም እየ። ከምታ መዓንጣ ከብደይ የሕርር ኣቢልኩም፣ ዓነው ዘነው ኣቢልኩም ዘለኹም፣ ኣነ ኸኣ ዓነው ዘነው ከብለኩም እየ። ኩሎም ሽንቁጥ ኣቢለ እዚኣ በዚኣ ገይረ፣ ነዚኣ ገይረ ናብራ ደኺለ ኣያንን። ዕንቋይ ኣይኮንኩን። ኣንቲ ትብለጽ፣ እዘን ማመትሲ ጠቕሊለን እምበር ዓቢደን። ወረ ካልእ ጸገም ተፈጢሩ ኣሎ ኢሎም ምኽንያት። እንታይ ጸገሙ? ጠኒሰን ዶ ኮይነን? ዓበድበድ ተበዚሑ ደኣ ጥንሲ ቤት ኣይተርፍ። ቅድሚኡ ግን እቲ ሕጽየን ሰሚዕ ምስ ሽመንዲ ተፋጢጦም እዮም ዘለዉ ኢሎም ምኽንያት። ዋሕሳ እንዳይ ማዕረ ከይቃተሉ ጥራይ ፍርሃ። እቲ ሽመንዲ ኸ እንታይ ወሪድዎ ጓለይ ማዕረ ክንዲ ዝፈኩስ? ኣይረ ቃሕ ኢላቶ ትኸውን። ሓቂ ምዝራብ ክልቲኦም ኣይሰናነፉን እዮም። ግን ወግዒ ክግበረሉ ይግባእ። ዘይተመቦኦን ኢና እሞ እምበሪ ቅድሚ ዝተሓጺባ ዘሎ እኮ ሽመንዲ እዩ ሓቱ ነይሩ። ብኽብረት ገዲፍካስ ብሕስረት። ሕጂ ዶ መሓይሽ? ክኸይድ ደኣ ሳንዳይ፣ ክምለሰክን እየ ክንደግም። ሕጂስ ኣብ ገዛ ስራሕ ኣለኒ። ደሓር ተጢዑምኒ ኣብቲ ናይ ምሸት ገጽና ክንወርድ ዶ? ይህሉ ዶ ኾን ኣታ ዕንቋይ ዕንቋይ ጃ ዕንቋይ ኣነ ጎበዝ ዝበለ ጎበዝ ጎበዝ ዝበለ ይህሉ ዶ ኾን ኣታ ከም ዕንቋይ ወሬ ጃ። ኣታ። ኦሽ ኦሽ። ኣንታ። ኦሽ ኦሽ እንታ። ክንዲ ካልእ ትኸውን ሰብ ኣድጊ ኣስቂልካ ከድከይ? ኣይ ተወርድለይ እታ ኣድጊ ደኣ ካብኡ ሓሊፉ እንታ ክዋጥ ኢሉ። ዋ። እንታ ኾንካ ንስኻ እኮ ኣሎ ክንዲ ገለ ትኸውን ነብስኻን ኩንታል እኽልን ጽዒንካያ ትኸይድ ዘለኻ። ከላ። ኦሽ። እንታይ ኣሎ ሓድሽ ነገር? ብዛዕባ እንታይ እዩ? ብዛዕባ መትን ሽመንድን እምበር። ኦይ ናይ ሽመንዲ ዲኻ? ናይ ሽመንዲሲ ተወዲኡ እንታይ ግድኻ? ኣነ ሽመንዲ ኣነ ብህይወት ከለኹ ኣብ መሬት እንትርፎ ኣነ ንማመት ዝምርዓዋ ፍጹም ሰብ የለን እዩ ዝብል ዘሎ። ዋ። ወ። ብኸመይ ከምኡ ትብል ኣለኻ? ኣንታ እሱ ድበሎ እየ ዝደግመልካ ዘለኹ። ኣብዚ ዓዲ ርሓ እዩ ሓቀይ። ኣዚኹም ኢኹም ተምልኽዎ። እወ ሓቅኻ። ዓብን ንእሽተይን ወዳን ጓላን ሽመንዲ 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 እያ ትብል። ኣዝዩ ፍቱው እዩ። እንታይ ዘፍቱ ኣለዎ? እንታይ ከ ዘጽልእ ኣለዎ? ሓወይ ሓፍተይ በሃላይ ከይተንከፍካዮ ኣይትንከፍን። ተምጺኡ ኣነ ሰብኣይ እየ ዝብል ኣብ ቅድሚ ይጸንሕ። ዋዋ ኣዚኻ ኢኻ ትኣምነሉ። ሓቂ ሓይሽ ኣምነሉ እየ። ንስኻን ከምዚ ከማኻ ዝኣመሰሉ ሕልኩሳትን ክትኣምንሉ ትኽእሉ ኢኹም። ኣነ ግን ሕዱር እየ። ከርእየካ ድማ እየ። ክሳዱ ቆሪጸ ኣብ ዋርቓ ገረብ ከውድቖ እየ። ዶ? ወ። ተጥብሎ ዘረባ ኣይታዝ። እዛ ዝብለካ። በል ደሓን። ክሳድ ሕዱር ድያ ክትቁረጽ? ክሳድ ሽመንዲ ድያ ክትቁረጽ? ግሪ ኢና። ትርእዎ። ተምጽኦ ከም ዘረባ። ቻ! ቻ! ኣንተ ንዓባ። ስወል፣ ስወል። ቻ! ናበይ ደኣ ዝኸይድ? ቻ! ኮሪኻ ዲኻ? የቐንየለይ፣ የቐንየለይ። ቻ! ከመይ ሓዲርካ ሽመንዲ? ዋይ፣ መርሓባ ግሬ ሓወይ። ደሓን ከመይ ትሓድር? ቤን ቤን ምስ ሓደርካ ኢኻ ደኣ። በዚ ደንበ ምስ ሓደርኩ እየ። ዓዲ ከመይ ሓዲሩ? ይመስገን። ስማዕ እስከ፣ ማመሲ መርዓኣን ጥሪ ተቖጺሩ ኢሎሞ? መስለኒ። ኣነ እውን ከምኡ ሰሚዐ ኣለኹ። እምበርከ፣ ማመት ኣይነገረትካ? መን ምስ ነገራ እያ እሞ ክትነግረኒ? እዚ እኮ ናይ ስድራ እምበር ናታ ጉዳይ ኣይኮነን። ሽመንዲ፣ እንታይ ዘረብኡ ትዛረብ ኣለኻ? ብዛዕባ ሕጻን መርዓን እኳ ኢና ንዛረብ ዘለና። ዝተባህለ በሃል፣ ዝተገብረ ገበር፣ ማመት ናተይ እምበር ናይ ማንም ኣይኮነን። ኣንታ ሽመንዲ ሓወይ፣ እዛ ሰብ እዚኣ እኮ ሕጽይቲ እያ። ስለምንታይ እዚ ሓቂ እንዳፈለጥካ ዘየድሊ ተግባራት ትገብር ኣለኻ? በቃ ኣክል። እዚ ጉዳይ እዚ ንዓይን ንማመትን እምበር ንማንም ሰብ ኣይምልከትን። ኣይትሕርቕ እሞ ሽመንዲ ሓወይ። እቲ ብኣኻ ዝዝረብ ዘሎ ዘረባ ስለ ዝተሰማዓኒ እየ ዝዛረበካ ዘለኹ እምበር፣ ጉዳይኩም ንዓኹም ይምልከት። ዘዛርብ ስለ ዝገበርና ሰብ ብኣና ክዛረብ ናይ ግድን እዩ። ሕሜታን ዘረባን ፈሪሄ ግን ንድሕሪት ዝምለሰሉ ምኽንያት የብለይን። ሽመንዲ ሓወይ፣ ክትሰምዓኒ እንተ ክኢልካ፣ ኣነ ካብዛ ጉዳይ እዚኣ ኢድካ ተትስሕብ ምሓሸ በሃላይ እየ። እንታይ ኣዋልድ ከተወዲኤን እየን ኣብዚ ዓድና? ገሬ፣ ከም ሓወይ ኣሰጋጊእካ ክትዛረብ ግቡእካ እዩ። ኣብዚ ጉዳይ እዚ ግን ንውሽጠይ እምበር ንማንም ሰብ ክሰምዕ ዓቕሚ የብለይን። ስለዚ ዕላል ተቐይርና ይሓይሽ። ደሓን በል። ሓሳብካ ዘይቅየር ተኾይኑ ምዝራብ እንታይ ትርጉም ኣለዎ? ንገድፎ። ንገድፎ በቃ። በቃ ጽቡቕ።